بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين أينما كنا، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣድሩስ ኣልሙሂማ፣ ኣገዳሲ ኣስተምህሮ ዝብል ምስ ክቡር ሓውና ሸኽ ኑር ሒሴን ዝጀመርናዮ ንዕኡ ክንቅጽል ኢና። መጀመርያ ሸኽ ኑር ሒሴን፣ እንቋዕ ደሓን መጻኹም። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም والمشاهدين، وبارك الله فيك وجزاك الله خير. ባረከላሁ ፊኩም። ኣብ ዝሓለፈ ኣገዳሲ ዝኾነ ኣብዚ ናይ ተውሒድ፣ ኣብዛ ናይ ላኢላሃ ኢለላህ፣ ኣብኡ እንዲና ዝያዳ ኣተኪርና ንዛረብ ዘለና። ኣወለን ኣልሓምዱሊላህ ረብል ዓለሚን፣ ካብቶም ኣህሊ ላኢላሃ ኢለላህ ሙሓመድ ረሱሉላህ ዝብሉ ካብኣቶም ዝገበረና። እዛ ላኢላሃ ኢለላህ ፋኢዳ ክረኽበላ ሓደ ሰብ ኣብ ኣዱንያን ኣብ ኣኼራን እውን ኢኽላስ ተድልያ። ነዚ ድምልከት ሓዲስ ዑትባን ረዲየላሁ ዓንሁ እንታይ ኢሉ? ነቢ ዓለይሂ ሰላቱ ወሰላም ኢሎም፣ فإن الله حرم على النار من قال لا إله إلا الله يبتغي بذلك وجه الله ትብል። ነዚኣ እንሻኣላህ ሎሚ ክንርኢ ኢና ማለት እዩ። تفضل. الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን እዛ ሓዲስ እዚኣ من قال ኣብ ኩሉ፣ ጠብዓን ኣብ ኩሉ ስራሕ ኢኽላስ የድልየካ እዩ። ኢኽላስ በርዱ ካብቲ ቀዳማይ እቲ ኣገዳሲ ዝኾነ ዝበልናዮ ቀዳማይ ትእዛዝ፣ እቲ ዝዓበየ ትእዛዝ ረቢ ቀዳምነት ዝፈትዎ መሰረት ዝኾነ ናይ ዲን ከኣ እሱ ቀንዲ ከማን የድልዮ ኢኽላስ። ኣይዋ። من قال لا إله إلا الله يبتغي بها وجه الله. وجه الله. ያኒ ላኢላሃ ኢለላህ ክብል ከሎ ምሽ ናይ ኣሽያ ኣዱንያ ደልዩ ኣይኮነን፣ ወይ ቦታ ደልዩ ኣይኮነን፣ ሽመት ደልዩ ኣይኮነን፣ ወይ ከይብሉኒ ኢሉ ኣይኮነን፣ ስድራይ እንታይ ክብሉኒ እዮም፣ ሕብረተሰበይ እንታይ ክብለኒ ኢሉ ኣይኮነን። እታ ላኢላህ ክብል ከሎ ከምቲ ዝበልናዮ ብቐልቡ ምእንቲ ረቢ ኢሉ ክኸውን ኣለዎ። ትእዛዝ ናይ ረቢ ፈሊጡ ምእንቲ ረቢ ላኢላሃ ኢለላህ። ኣብ ኣዱንያን ኣብ ኣኼራን ሊላህ ጥራይ ኢሉ፣ ወጅህ ኣላህ ስብሓነሁ ወተዓላ፣ ካልእ ዘይደሊ። طيب، من قال لا إله إلا الله يبتغي بها نعم، يبتغي بذلك وجه الله. وجه الله. نعم. ሕጂ እዚ እንታይ እዩ የረድኣካ? እቲ ላኢላሃ ኢለላህ ሓደ ኢኽላስ ከም ዘድልዮ። ኩሉ ዓለም ስራሕ ኢኽላስ የድልየካ። ወላ ኣብ እምነት ናትካ ኢኽላስ የድልየካ። ወላ ኣብ ዓቂዳ፣ ወላ ኣብ ተውሒድ፣ ወላ ኣብ ኩሉ ነገር ኢኽላስ የድልየካ። ዳሕራይ ኣብቲ ዒባዳት ኩሉ ኸኣ ኢኽላስ የድልየካ። ኩላ ዱንያ ብኢኽላስ እዩ ረቢ ስብሓነሁ ወተዓላ። እዚ ግቡእ ናይ ረቢ እዩ። ብዙሕ መን ኣሎ፣ من كان يرجو لقاء ربه فليعمل عملا صالحا ولا يشرك ولا يشرك بعبادة ربه أحدا. እዚ ኢኽላስ ሓደ። ካልኣይ ሕጂ እንታይ ክንብሎ ንኽእል? እዚ ከዛሊክ ካብቲ ብልጸት ናይ ላኢላሃ ኢለላህ እንድዩ። ሊላህ ኢልካ أشهد أن لا إله إلا الله، أشهد أن محمدا رسول الله ክትብል ከለኻ ሊላህ ኢልካ፣ እዚ ረቢ ስብሓነሁ ወተዓላ ጀና ከም ደእትወና ቡሽራ እያ እዚኣ። ኣይዋ። ጠብዓን እዚ ሓንሳብ ሓንሳብ እንታይ ይብሉ ዑላማ? ኩሉ ግዜ ሓታ እታ ላኢላሃ ኢለላህ ክትጠቕመካ ተኾይና፣ ገለ ገለ ነገር ክተማልኦ ነገራት ኣድላይ ይብሉ። ተማልኦ ዘለካ ነገራት ኣሎ። እሱ ኸዓ እንታይ እዩ? ላኢላሃ ኢለላህ ኢልካ እንተ ደኣ ብዘይ ዕልሚ ኢልካያ ከምቲ ዝበልናዮ፣ እዚ ካብቲ ቅድሚ ኩነታት ክነማልኦ ዝግባእ እዩ። ሽሩጥ ላኢላሃ ኢለላህ ይበሃል። ናዓም። ሓቀይ እንዴ? ሓቂ። ሕጂ ላኢላሃ ኢለላህ ክትብል ከለኻ ኣወለን ብዕልሚ ክትብል ኣለካ። ያ ሰላም። فاعلم ኣያ ኣላ። ኣይዋ። فاعلم أنه لا إله إلا الله. ናዓም። ሓንቲ እዚኣ ብዕልሚ ክትብል ኣለካ። ያ ሰላም። ከምቲ ዝበልናዮ ብጃህል ተኾይኑ ካብቶም ዳሊን ክትከውን ኢኻ። ሓንቲ ክትጠቕመካ ሽሩጥ ማለት እዩ። ኣይዋ። ትርጉማ ፈሊጥካ لا معبود بحق إلا الله ምዃና እዚኣ ተፈሊጥካ፣ والنفي والإثبات ካብ ክልተ ነፊ لا إله إلا الله ነጺግካ መሊስካ ተረጋግጽ ምዃና እዚ ፈሊጥካ። እዚኣ يبتغي بذلك وجه الله ስኒ ሕጂ ካብቲ ሽሩጥ እያ። ክትብላ እንድሕር ኮንካ ስኒ ቀዳማይ ካብቲ ክማላእ ደለዎስ ፍልጠት ክህልዋ ኣለዎ። ኣዎ፣ ፍልጠት ክህልዎ ኣለዎ። ኣይዋ። ሓደ እዚ። ኣይዋ። ሳሕ ወላ መሳሕ? ተማም። ዳሕራይ ኣንጻር ጃህል ማለት ብጃህል እስከ ትብሎ የብልካ። ሓንቲ እዚኣ ዳሕራይ ክትብል ከለኻ ላኢላሃ ኢለላህ ሓታ ኣሎ من قال لا إله إلا الله عالما بها دخل الجنة ሓዲስ ከማን ብዙሕ ኣሎ። ጀካ እዚኣ ሓዲስ ከማን ካልኣይ ከ ክትብል ከለኻ ብስድቂ ክትብል ኣለካ። من قال لا إله إلا الله صادقا من قلبه ሓቀኛ ክኸውን ሓቀኛ ክኸውን ኣሎ። ክዝብ ክኸውን የብሉን። ክዝብ የብሉን ክኸውን የብሉን። ሓታ እንታይ ኢሎም ሰይድና ኣቡ ሁረይራ يا رسول الله من أسعد الناس بشفاعتك الناس بشفاعتك እንታይ ኢሎም ረሱል نعم من قال لا إله إلا الله صادقا صادقا من قلبه أيوة نعم شوف ኩሉ እንታይ ሽሙ ኣለዎ እቲ ሽሩጥ ክብሉ ከለዉ ሓዲስ ኣለዎ። يا سلام ካብ ሓዲስ እዮም ኣምፂኦም። ሳዲቀን ክትብል ኣለካ። ሳዲቀን እንታይ ማለት እዩ? ኣንፃር ክዝብ ኣጉል ብሓሶት ዝብሉ ኣለዉ። እወ ሙናፊቂን እንታይ ድዮም? መልሓሶም ብኣካላቶም የርእዩ፣ ላኪን ቀልቦም ከዓ ኣይኣምኑን። ይፀልኡ፣ ዲን ይፀልኡ፣ ረሱል ይፀልኡ፣ ከምኡታት ብልቦም ዘይኣምኑ። ረቢ ሓታ ኣብ ቁርኣን ኣላ ፈዲሕዎም ማለት እዩ። إنهم لكاذبون ኢልዎም። ጠይብ። ስለዚ እቶም ሙናፊቂን እቲ ግዳሞምን እቲ ውሽጦምን ዝተፈላለየ እዩ ማለት እዩ። ብግዳም ትሪኦ ዘለኻ ኣብ ልቢ ላኪን ኩፍር ኣሎ ማለት እዩ። ኒፋቅ ኣሎ ኣብ ልቢ ዘሎ። እታ ዝብልዋ ዘለዉ ሳድቅ ኣይኮነትን። ስለዚ ክትጠቕመካ እንተ ደኣ ኮይናስ ሳድቅ ክትከውን ኣለካ። ያ ሰላም ተማም። ዳሕራይ ኩሉ ግዜ ላኢላሃ ኢለላህ ክትብል ከለኻ ከምዛ ሕጂ እዚኣ ሓደ ዘሎ ብእኽላስ ክትብል ኣለካ። እኽላስ ኣንጻር ሽርኪ እዩ። ረኣዩለይ ስምዑለይ ዘይኮነ እንተ ደኣ ብእኽላስ ኢልካ የብተቂ ወጅህ ኣላህ ማለት እዩ። ካሊሰን ደኸለ ጀና። ያ ሰላም። ጠይብ፣ እዚኣ ሕጂ ካብቲ ሽሩጥ ማለት እዩ ክነማልኦ ዝግባእ። ከዛሊክ ላኢላሃ ኢለላህ ክንብል ከለና ኩሉ ግዜ ብልየቂን ክንብሎ ኣለና። የቂን ኣንጻር ሸክ እንዳተጠራጠርካ ኣይኮነን። ይኸውን ዶ ይኸውን ዶ? ኣነ ኢለ ኣለኹ ንረኽባ ንረኽባን ኣይኮነን። ላ ኣብ ናይ ኢማን ኣብ ናይ ተውሒድ ኣብ ናይ ረቢ ነገር እምነት ነገር ከምዚ መንጎንጎ ላንጋ ላንጋ ኣይቅበሉን። ثم لم يرتابوا ኣይዋ ቀጥ ዝበለ ቀጥ ዝበል ክትኾን። ንስኻ ሕጂ ትሪልዮን ኢማን ኣለካ፣ ድሕር ሓንቲ ሓዲስ ወይ ብናይ ረቢ ዝመፀ ነገር ትጠራጠር፣ ኩሉ ነቲ ኩሉ ሓሙኽሽቲ ትገብሮ ተፍርሶ። ጥንቅቕ ኣለካ፣ ሸክ ክህልወካ የብሉ። የቂን ድደ ሸክ ጥርጣረ ዘይብሉ ላኢላሃ ኢለላህ ክትብል ከለኻ ኩሉ ናይ ረቢ ዝመፀ ከማን ኩሉ ጥርጣረ ክህልወካ ኣሎ። ረቢ ዝበሎ ድዩ፣ ረቢ ዝወዓደና ድዩ፣ ረቢ ዘጠንቀቐና ድዩ፣ ረቢ ዝኣመረና ድዩ፣ ኩሉ ሲ ካብ ጥርጣሬ ነፃ። ረሱል ዝበለና ድዩ፣ ጀና ዝበለና ድዩ፣ ኩሉ ሲ ጥርጣረ ክህልወካ ኣሎ የብሉ። የብሉን። የቂን ድደ ሸክ። ከዛሊክ እንተ ደኣ ላኢላሃ ኢለላህ ትብል ከለኻ ከማን ብልመሓባ ክትብል ኣለካ። መሓባ፣ እዛ መሓባ ኩሉ እያ ትመፅእ። ፅልኢ ክህልወካ የብሉን። ወላ ሕጂ ኸ ኣንታ ኣልዕሻ ኣይሰገድና እንዲና። ኣልዕሻ እንዳበልካ ሕጂ ኣልዕሻ ዝሰገደን ሓማቱ ዝቐበረን ገለመለ እንዳበልካ ኣይኮነን። እንዳፀላእካ እንዳበልካ ኣይኮነን። እቲ ናይ ረቢ ኩሉ ግዜ ብልመሓባ። ኣወል ከምቲ ዝበልናዮ ወለዚነ ኣመኑ ኣሸዱ ሑበን ሊላህ። ዳሕራይ እቲ ትእዛዝ ናቱ ቀዳምነት ይፈትዎ፣ ንኣንብያ ይፈትዎ፣ ረቢ ዝፈትዎም ትፈትዎ፣ ረቢ ዝፀልኦም ትፀልኦም። እዚ ሕጂ ካብቲ መሓባ እዩ። መሓባ ደደል ብቑጥ ወላ ዝመፃካ ነገር ናይ ረቢ ወላ ሓንቲ ኣያ ድሕር ፀሊእካ ካላስ ምሽክላ እያ። ጠፊእካ ኢኻ። ወላ ናይ ረሱል ዝመፀ ነገር ተፀሊእካ እዚ ምሽክላ እያ። ኣነ ኩሉ እዚ በዚኣ ፀላእ ክትብል የብልካን። ከመይ ኢልካ ናይ ረቢ ትፀልእ? ብፍላይ ቃላዊ ድኾነ ብመልሓስካ እዚ ድመፅእ ፀገም ማለት እዩ። ስለዚ ከዛሊክ ኣሎ፣ ከዛሊክ ካብቲ ሽሩጥ ላኢላሃ ኢለላህ ትቕ ክተብል ኣለካ፣ ቅቡል ክህልወካ ኣለዎ። ክትቅበል ኣለካ። ዝኾነ ነገር ዝመፀካ እሺ ኢልካ ሕራይ ኢልካ ተሓጒስካ ሃንጎፋይ ኢልካ ናይ ረቢ ኩሉ ጥዑም ኢልካ ምእንቲ ረቢ ክትዕብሲ ትዓብ ኣይኮነን ርሓ እዩ እንዳበልካ። ሰብ ሕጂ ንሰብ ዝፈትዎ ሰብ ገለ ድሕር ኣትዒበካ ኢልዎ ትዓበ ክርሓ ብሎ። ብልዓክስ ናይ ረቢ ከምዚ ክትቅበል ኣለካ። ምእንታኻ ኢለ ተደኸምኩ ስኒ እሱ ዕረፍተይ ንዓይ ማለት እዩ። ድኻም ኣይስምዓንን። ተዓብ ኣይስምዓንን፣ ድኻም ኣይኮነን። ጠይብ፣ ሕጂ ብልዓክስ ናይ ረቢ ስብሓና ኢሎምኻ ሕጂ ቅቡልን እንቅያድን፣ ቅቡል ዳኢመን ናይ ቀልቢ እያ ኢሎምኻ። ናይ ቀልቢ ድሕር ብቀልብኻ ተቐቢልካዮ ክትቅየድ ብደግኻሲ ቀሊል እዩ። ምቅያድ ናይ ደገ እያ። ድሕር ተቐቢልካዮ እቲ ትእዛዝ ክትፍፅሞ ናይ ደገ ቀሊል እዩ። ቅቡል ብልብኻ ትቕበሎ። ሃንጎፍ ኢልካ ናይ ረቢ ጥዑም እዩ፣ ረቢ ዝኸተቦ ኢልካ ኩሉ ሙቀድር ይኹን ወላ እንዳበልካ ክትቕበል ከለኻ እዚ ቅቡል ኣንፃር ክትገድፍ የብልካ ወይ ክትፀሊ የብል። ሻውዓይ ከ ኣልእንቅያድ በቲ ናይ ላኢላሃ ኢለላህ ከዓ ክትቅየድ ኣለካ። ተቀይድካ። እሱ ሕጂ ላኢላሃ ኢለላህ ኢልካ ድሕር ድሌትካ ትገብር ኮንካ ላኢላሃ ኢለላህ ትብልካ ድሕር ትእዛዛት ናይ ረቢ ዘይትፈጽም ኮንካ፣ ንዓ ተፍርሳ እውን። ተፍርሳ ኣሎ። ንዑ ደፍርሶ ከሎ ነቲ ላኢላሃ ኢለላህ ደፍርሶ ብዙሕ ነገር ኣሎ። ኣይዋ። ስለዚ እንታይ ቅቡል ክህልወካ ኣለዎ? ኣይዋ። እንቅያድ ከዛሊክ ሻውዒቲ እንቅያድ ማለት እዩ። ናም፣ ናም። እንቅያድ ሕጂ እዚ እንታይ ማለት እዩ? ካብቲ ሽሩጥ ናይ ላኢላሃ ኢለላህ እዩ። ኣይዋ። እዚ ሕጂ ሓንቲ ካብአን እያ። ኣይዋ። من قال لا إله إلا الله يبتغي بذلك وجه الله. وجه الله. ናም። فإن الله حرم على النار. خلاص። ናር ድሕር ዚኣተወ ኸዓ ጀና ክኣቱ ምዃኑ እዚኣ ቡሽራ ማለት ተብለና፣ ማሻኣላህ። ናም። ጀዛከላህ። ስለዚ ዓመል ዝኾነ ስራሕ ስኒ لا ينفع إلا إذا كان خالصا لوجه الله ማለት እዩ። ናም። خالصا لوجه الله وصوابا على سنة رسول الله። ናም፣ ናም። እዚአን ክልቲአን ሸርጢ እየን ቀቡል ዓመል። ኣይዋ፣ ቀቡል ዓመል ቀቡል ገሊኦም እንታይ ኢሎም? ሓታ ኣደቅ ክኸውን፣ ቀቡል ዘይኮነሲ ኢሎም፣ ሰሒሕ ክኸውን ኢሎም። ኣይዋ። ኣኑ ቀቡል ናይ ረቢ እንዲ ብጀካ ረቢ ዝፈልጦ የለን። ናም፣ እንታን ደቂቕን ክኾኑ ማለት እዩ። ናም። እንታይ ኢሎም? ሓቂ። እወ፣ ሰሒሕ ተበልኩም ይሓይሽ ኢሎም። ናም። እቲ ዓመል ሰሒሕ ንክኸውን ናም። ኢኽላስ ሊላህን፣ ናም። እንታይ ካልኣይቲ? ናም። ሙታበዓ ረሱል ሰለላሁ ዐለይሂ ወሰለም። ሙታበዓት ነቢ ሰለላሁ ዐለይሂ ወሰለም። من أحسن عمل ማለት እዚአን እየን። ኣይዋ። ድሕር ሓንቲ እየን ጎዲለን ጸገም እየን። ሕጂ ሓደ ሰብ መሰለን ኢኽላስ ሊላህ ኢሉ ገይርዎ። ኣይዋ። ላኪን ከምቲ መገዲ ናይ ረሱል ኣይፈጸሙን። ረቢ ይቅበሎን እዩ። ኣይዋ። ሕጂ እሱ ይሰግድ እኮ እዩ ዘሎ፣ ጽቡቕ ሰጊዱ ሊላህ ኢሉ ይሰግድ ኣሎ። ላኪን እተን ኣርባዕተ ልዒሻ ሓሙሽተ ገይርዎን። ዝያዳ ዝያዳ ደልዮ። ሙኽሊስ እዩ፣ ማሻኣላህ። ኣይዋ። ላኪን ረቢ ይቅበለሉ። ኣይዋ። ምኽንያቱ ከምታ እንታይ ኮይና? ከምታ ናይ ረሱል ሰለላሁ ዐለይሂ ወሰለም ስለ ዘይኮነ። ኣይዋ። ሓደ ኸዓ ሙታበዓ ኣለዎ። ኣይዋ። መራ ሱና ይግደስ ሱና። ላኪን ረኣዩለይ ስምዑለይ ድሕር ኮይኑ። ያ ኣላህ። ከዓ እዚ ከዓ ወርዱ ኣጉዲሉ ማለት እዩ። ስለዚ እዘን ክልቲኤን ሓታ እቲ ዓመል ናትና ሰሒሕ ክኸውን ኢንሻኣላህ ኣርጃ ሊልቀቡል ወጀዛከላህ ኸይር። ናም። ጠይብ፣ እዛ ላኢላሃ ኢለላህ ዓባይ ነገር እያ። እታ ዝዓበየት ኣብ ኣዱንያ ላኢላሃ ኢለላህ። ወሊዛሊክ ሓዲስ ኣቢ ሰዒድ ኣልኹድሪ ነቢ ዓለይሂ ሰላቱ ወሰላም ስኒ ኢሎም፣ قال موسى፣ ሰይድና ሙሳ ስኒ፣ يا رب علمني شيئا أذكرك وأدعوك به ኢሉ ንረቢ ሓቲቱ፣ ብኣ ገይረ ድዝክረካ፣ ብኣ ገይረ ድልምነካ ምስ በለስ፣ قل يا موسى لا إله إلا الله ኢልዎ እሞ፣ ሰይድና ሙሳ ድማ እዚኣ ደኣ ንኩሉ ሰብ ድብላ እንድዩ፣ ካሊእ ደኣ ደልየ ምስ በለ፣ ሕጂ ረቡና ዓዘ ወጀል ሰማያት፣ መሬት፣ ኩሉ ኣብ ሓደ ሚዛን ተዝኸውን፣ ከምኡ ድማ እዛ ላኢላሃ ኢለላህ ስኒ ኣብ ሓንቲ ሚዛን ተትኸውን፣ ላኢላሃ ኢለላህ ምኸበደት ነይራ ዝብል እውን፣ እዚ ሕጂ ዓቢ ዓቢ ድማ እዛ ላኢላሃ ኢለላህስ ክንዲ ምንታይ ዓዘማ ክብደት ከም ዘለዋ እውን ተረድኣና ማለት እዩ። ጠይብ፣ ከምዚ ዝበልናዮ መቐጸልታ ናቱ እንድዩ። ናም። ሕጂ እቲ ላኢላሃ ኢለላህ ሕጂ ሓደ ሰብሲ ቀሊል ክሪኣ የብሉ። ኣይዋ። ቀሊል ክሪኣ የብሉ። እዚ ይደረዳእካ ማለት እዩ። ክንደይ ክሳብ ክንደይ ዓዚማ። ኣይዋ። ኣስለን ንሕና እንታይ እዩ ብሚዛን ናትና ክኸውን የብሉን ኢና ንብል። ኣይዋ። እቲ ረቢ ዓዚም ዝበሎ ዓዚም እዩ። እቲ ረቢ ከቢር ዝበሎ ከቢር። እቲ ረቢ ቀዳማይ ዝበሎ ቀዳማይ እዩ። ናም። ኣብዚ ሕጂ እንታይ ይብል ሰይድና ሙሳ? ጠብዓን ረቢ ያኒ ሰኣል ኣላህ ስብሓነሁ ወተዓላ ኣን ያዕጢሂ ሸይ የኹስሁ። ፍልይ ዝበለ፣ ኣይዋ። ስፔሻል ኬዝ እዮም ዝብልዎ። ያኒ ፍልይ ዝበለ ክወሃብ። ካብ ዝኾነ ሰብ ደቂ ሰባሲ ፍልይ ዝበለ ንረቢ ብኡ ገይሩ ዱዓ ዝገብረሉ፣ ብኡ ገይሩ ንረቢ ዝዝክር። እሱ ሕጂ ዝያዳ ደልዩ። ረብና ስብሓነሁ ወተዓላ እንታይ ኢልዎ? قل لا إله إلا الله يا موسى። ላኢላሃ ኢለላህ ደኣ ኩሉ ሰብ ከምኡ ይብል። فيا موسى፣ እዛ ላኢላሃ ኢለላህ እኮ ሕጂ لو وزنت سبع سماوات፣ ናም። ናም። والأرض ኣይዋ። في كفة። ናም። እዚ ሸውዓተ ሰማይን እዚ መሬትን ኣይዋ። ኣብ ሓንቲ ሚዛን ተትምዘን፣ ወላኢላሃ ኢለላህ ኣብ ሓንቲ ሚዛን፣ ኣብ ሓንቲ ክንፊ ናይ ሚዛን። ክንፊ ናይ ሚዛን ተትኸውን፣ ናም። እንታይ ምኾነት? እታ ላኢላሃ ኢለላህ ዘጠጥ ምበለት። ሱብሓነላህ። እዚ ሓፍ ምበለቶ ነቲ ኩሉ ናይ ኣዱንያ ኣይዋ። ኢሎሞ። ሕጂ እንታይ ይርድኣካ? ናም። መዳም ከምኡ ኮይና ኢሎምኻ፣ ዝኾነ ዘንቢ ተገበርካ፣ ናይ ብሓቂ ላኢላሃ ኢለላህ እንተ ደኣ ኣላትካ፣ ንኹሉ ዘጠጥ ከም ተብሎ እውን ይርድኣካ ኢሎም ዑለማ። ኣይዋ። ያኒ እዚ ቀሊል ነገር ኣይኮነን። ኣላህ ስብሓነሁ ወተዓላ ብሉኻ ሲ ሓንቲ ከልቢ፣ ሓንቲ በኒ እስራኤል፣ በቃያ ምን በቃያ በኒ እስራኤል፣ እቲ ስራሕ ናትስ ምንዝርና እዩ ነይሩ። ኣይዋ። ምዝማው እዩ ነይሩ ስራሕ ናታ። ላኪን እንዳገሸት ከላ ከልቢ ጸሚኡ ሪኣ፣ ውይ፣ ከምታ ረኺቡ ነበረ፣ ረኺቡ ላስትያቱ። فغفر الله لها وأدخلها الجنة። እዚኣ ሓደ ናይ ከልቢ ጉቡእ ፈጺማ ሲ እቲ ጀና ኣትያ ትሰርሖ ነበረት ዓብዪ ከባይር እዩ። እስኻ ሲ ናይ ብሓቂ ላኢላሃ ኢለላህ ኢልካ ድሕር እታ ናይ ተውሒድ ጉቡእ ናይ ረቢ ሂብካ ረቢ ይቕፍረልካ እንትኻልእ ኢሎም ዑለማ። ስለዚ ሓታ የውሙል ቅያማ በል ሓደ ዓብድ ሓደ ባርያ ዘንቢ ናቱስ ኢሎም 99 ስጅል መዝገብ ማለት እዩ። መዝገብ መፅሓፍ ተፃሓፈ ኩሉ ዘንቢ ዘንብታት ዘንብታት ጥራይ ተረኣዩ። ሓንቲ መዝገብ ክንዲ ምንታይ ትኸውን? መደል በሰር ማለት እዩ። ዓይንኻ መጨረሻ ተዓርፈላ ተዓርፈላ እሱ ሓሊፉ ሓንቲ ካብተን መፅሓፍቲ ማለት እዩ መዝገብ። እዚ ኩሉ መዝገብ ናቱ 99 ዘንቢ ጥራይ ሕማቕ ዝገበሮ ኩሉ ዘንቢ ጥራይ ሓንቲ ኣጅሪ ዘይብሉ። ሱብሓነላህ ሃሊከ እንዳበለ ከሎ ያ ዓብዲ ሃለካ ሓጃ እብሎ ገለ ኣለካ ድዩ ስራሕ? ላ የብለይን። እዚ ኸ ሓቂ ድዩ ዝተመዝጊቡ ዘሎ? እወ ሓቂ እዩ። ጠይብ ለካ ሓጃ ሓንቲ ኣላትካ። ሕጂ ብጣቓ ትመፅእ እታ ብጣቓ እታ እንታይ እያ? ከምዚ ካርዲ ካርዲ ንእሽቲ እያ ፊልፊል እንዳበለት ትመፅእ እሳ እንታይ እያ? ላኢላሃ ኢለላህ። ኻላስ ክምዘን ይብልዎ። ሕጂ እንታይ ይብል እዚ ባርያ እዚ ዓብዲ? ወላሂ እዚ ኩሉ ዘንቢ እዚኣ ሓንቲ ብጣቓ ላኢላሃ ኢለላህ እንታይ ክትገብር እያ ይብል። ተተመዘነ ኣብቲ ሚዛን ኣብቲ ሚዛን ምስ ተመዘነ የውመል ቅያማ እታ ላኢላሃ ኢለላህ ከቢዳ ከቢዳ ነቲ ኩሉ 99 ስጅል ሓፍ ተብሎ። ወኣድኸለሁ ላሁ ኣልጀና። ስለዚ እዚ ካብቲ እንታይ ይረዳእካ? እቲ ላኢላሃ ኢለላህ ቀሊል ነገር ከም ደይኮነ፣ ላኢላሃ ኢለላህ ንዕማ ሂብና ዘሎ ወላሂ ዝዓበየ ኣጅሪ ዝዓበየ ንዕማ ንዕማ ንኡመት መሓመድ ሂብና ዘሎ ወላሂ እዛ ላኢላሃ ኢለላህ ክሳብ ሕጂ ፅሪቲ ሓቂ ጉቡእ ናይ ረቢ ሓቂ ናይ ረቢ ሓታ ለይትን መዓልትን ያ ረቢ ሰብተና ኣብዛ እሞት ላኢላሃ ኢለላህ እሞት መሓመድ ኣብቲ ሓቂ ላኢላሃ ኢለ መሓመድ ረሱሉላህ ካብኡ ሂብካ ይትኽልኣና ክንብል ኣለና ክንሓትት ኣለና ለይቲ መዓልቲ። ቀሊል ኣይኮነን። ረሱል ሰለላሁ ዐለይሂ ወሰለም ከምኡ ይብሉ ነይሮም። ከምቲ ዝበዝሕ ዱዓ ናይ ረሱል እንታይ እዮም? ኣላሁማ ያ ሙቀልበል ቁሉብ ሰብት ቀልቢ ዓላ ዲን ያ ሙሰርፍ ቁሉብ ሰርፍ ቁሉብ ዓላ ጣዓቲክ ይብሉ ነይሮም። ሓታ ፍርሁ ነይሮም ካብ ኩፍር ኣዝካር ሰባሕ ወልመሳ ኣዑዙ ቢካ ሚነል ኩፍር ወልፈቅር ይብሉ ነይሮም ኩሉ ግዜ። ብዙሕ ኣድዕያ ነይርዎም ረሱል ሰለላሁ ዐለይሂ ወሰለም ከምዚታት ዱዓታት ነይርዎም ካብ ኩፍር ካብ ኒፋቅ ካብ ሽርኪ ካብ ገለ ዱዓ ይገብሩ። ረሱል ከምዚ ኢሎም ሌል ወነሃር ዱዓ ገብሩ ነይሮም። ስለዚ ሲ ሓንሳብ ሰብ እታ ንዕማ ዓባይ ስለ ዝኾነት መራ ክፈርህ ኣለዎ ረቢ ምእንታን ሕድግ ከየብለና። ኩሉ ግዜ እቲ ላኢላሃ ኢለላህ ዓቢ ንዕማ ሂብና ኣሎ። ምክንያቱ ሓታ ረሱል ሰለላሁ ዐለይሂ ወሰለም እንታይ ተባሂሉ? ወለቀድ ኣተይናካ ሰብዓን ሚነል መሳኒ ወልቁርኣን ልዓዚም ላ ተሙደና ዓይነይካ ኢላ ማ መታዕና ብሂ ዛህረተል ዝዓበየ ነገር ተዋሂብካ ከለኻ ናብ ካልእ ግልጽ ምልጽ ኣይትበል። ናይ ካልእ ኣይዕጀበካ። ካብ ላኢላሃ ኢለላህ ዝበልጽ የለን ኣብ ዱንያ ወኣኺራ መሓመድ ረሱሉላህ እስልምና ካብኡ ዝበልጽ ነገር የለን። እስኻ ሕጂ ንሱ ገዲፍካ ናብ ካልእ ግልጽ ምልጽ ክትብል ከለኻ ነስኣል ላህ ልዓፍያ ምምክን እቲ ንዕማ ረቢ ይወስዶ ይወስዶ። ስለዚ ዓቢ ንዕማ ከም ዘለካ ንቕድም ክንፈልጥ ኣለና። በዛ ላኢላሃ ኢለላህ ክንደይ ነገር ወላ ቁሩብ ተደኸምና ወላ ቁሩብ ዘንቢ ተገበርና ወላ ቁሩብ ተቐሰርና ረቢ ስብሓነ ወተዓላ ንኹሉ ክጀብሮ ዝኽእል ብሰንኪ ተውሒድ እዘን ሓዲስ እዚአን ፈድሊ ብልፀት ናይ ኸይራት ናይ ተውሒድ ይርድኣና ማለት እዩ። ባረከላ። ፍዕለን እዘን ኣሓዲስ ሕጂ ፈድሊ ናይ ላኢላሃ ኢለላህ ስኒ ሕጂ እዚኣ ኣብ ሚዛን ምስ ተመዘነን ከምኡ እታ ላኢላሃ ኢለላህ እታ ላኢላሃ ኢለላህ ከቢዳ ክበሃል ከሎ ኩላ ግዜ እቲ ዘንቢ ቀሊል ነገር ኣይኮነን። ብፍላይ ድማ ዘንቢ ክልተ ዓይነት ኣሎ፣ ኣብ መንጎኻን ኣብ መንጎ ረብን ኣሎ ሰብ ደይፈልጦ። ገለ ዘንቢ ድማ ኣሎ ሓቂ ናይ ሰባት ኣሎ፣ ግቡእ ናይ ሰባት ኣሎ፣ ነቲ ተሓምዮ ነቲ ተባእሶ ነቲ ተብሎ። እዚ እውን ክንጥንቀቐሉ ኣለና። እዚ ካብቲ ከባኢረ ዝኑብ እዩ። ነዚ እውን ሸለል ክበሃል የብሉን። ሕጂ እዚ ዘንቢስ ከም ቀሊል ኣይኮነን፣ ግን እንታይ እዩ ከረድኣና ደልዩ ደሎ? እታ ላኢላሃ ኢለላህ ስኒ ዕብየት ከም ደለዋ እዚ እውን ክስተባህለሉ ኣለዎ ማለት እዩ። ሰደቕተ ወላሂ። ሕጂ ሓንሳብ ሓንሳብ ከምኡ ክብህል ከሎ ምሽ ዘንቢ ግበሩ ማለት ኣይኮነን። ንሕና እቲ ቀዳምነት ኢና ነቐድሞ ዘለና። ከምኡ ተጌርካሲ ወዲ ሰብ ማህማ ካን ዘንቢ ይገብር እዩ። ኩሉ ብኒ ኣደም ኸጣእ ወኸይሩ ኸጣኡና ተዋቡን ተውባ ዝብል እዩ። ላኪን ሕጂ ኩሉ ግዜ ይፈላለ እንድዩ። ላኢላሃ ኢለላህ ኢልካ ብዘይ ዘንቢ ክትከይድ ከለኻ ካብቶም ቀዳሞት ተውባ ኢልካ ካብ ዘንቢ ክትከይድ ከለኻ ካብቶም ቀዳሞት ጀና ትኣቱ ኢኻ፣ ሳቢቁን ትኣቱ። ላኪን ድሕር ዘንቢ በዚሑ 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 እኮ ሓንሳብ ሓንሳብ ኣሎ፣ ዕቓብካ መቕጻዕትኻ ወሲድካ መዓስ ጀና ከም ትኣቱ እውን ፍሉጥ ኣይኮነን። ኣይዋ። ወላ ሓንቲ ሰዓት ትኹን ኣብ ናር ክትገብር እውን ቀሊል ኣይኮነን። ናዓም። እዚ ማለት ሕጂ እንታይ ማለት እዩ? ምሽ ዘንቢ ግበሩ ማለት ኣይኮነን፣ ወይ ዘንቢ ቀሊል ማለት ኣይኮነን። ኣይዋ። ብልዓክስ ረቢ ይፈትዎን እዩ ኩሉ ዘንቢ። ናዓም። ዘንቢ ክትገብር ሒኹ ትብል በል ብልዓክስ እንተ ደኣ ኣስለን እታ ናይ ብሓቂ ኣብ ህይወትና ኣብ ቀልብና ኣትያ እታ ላኢላሃ ኢለላህ ኣይዋ። ኣስለን ኑር እያ ኢሎምካ ተሕርቅ ኣልመዓሲ። ኣይዋ። ተምናዓካ ነቲ ዘንቢ ነቲ ሕማቕ ረቢ ዝጸልኦ ኣንድድ ኣቢላ ኣብ ቀልብኻ ጸጽቡቕ እያ ተፍትወካ። ኣይዋ። ትገድፎ ትጸልኦ ነቲ ኣብ ማዕዲኻ ትጸልኦ ነቲ ረቢ ዘይፈትዎ። ኣይዋ። ጥራይ ነቢ ትፈትዎ ጥራይ ሃረምሮም ትብል። እዚ ኸማን ኣሎ ሓደ። ላኪን ከምዚ ዝበልካዮ ሓንሳብ ሓንሳብ ሓታ ዙልም ዝበሃል እቲ ዘንቢ ዝበሃል ኣብ ሰለስተ እዩ ዝምቀል። ኣይዋ። ሓደ ግቡእ ናይ ረቢ እዩ። እቲ ናዓም። ረቢ ዘየቕፍሮ እንተኾይኑ እቲ ሽርኪ እዩ። ናዓም። ሓደ እዚ። ካልኣይ ካልእ ዘንብታት ምምክን በይነከ ወበይነ ኣላህ ስብሓነሁ ወተዓላ ምምክን ሰተርታ ነፍሰክ ሸለል ይብለካ እንሻኣላህ። ናዓም። ረቢ ሳምሓና። ናዓም። ጠይብ፣ እቲ ካልኣይ ከኣ ዘንቢ ነፍስ ዝበሃል ንሳ እታ ዘንቢ ነፍስኻ ትገብራ በይነከ ወበይነ ኣላህ ትገብራ ማለት እዩ። ኣይዋ። ላኪን ሽርክ ዘይኮነ ነገር ኣቐል ምን ሽርክ። እታ ሳልሰይቲ ኸ? እታ ሳልሰይቲ ኸኣ ግቡእ ናይ ካልእ እያ። ኣይዋ። ናይ ካልእ ሰብ ድኾነ መኽሉቅ ክትዘልሞ ከለኻ ያኒ ኣቢሉ ኣቢሉ ሲ ተኣሽሙ ክወስድ እዩ። ሓቁ ክወስድ እዩ። ክወስድ እዩ። እወ፣ እወ፣ እወ። ናዓም። እንተ ደኣ ገንዘብ ወሲድካሉ ነርካ፣ ረቢ እዚ ወሲዱለይ፣ ዘን ገንዘብ የለን የውመል ቅያማ። ናዓም። ካብ ኣጅሪ ናትካ እዩ ዝውሰድ። ያ ኣላህ። እዚ ሃሪሙኒ ነይሩ፣ ጠይብ እሞ እንታይ ክገብር? ኻላስ ካብ ኣጅሪ ናትካ ውሰድ። ሓታ ረሱል ሰለላሁ ዐለይሂ ወሰለም ኢሎምና ኣብ ሓዲስ፣ ኣተድሩና መን ኣልሙፍሊስ ኢሎምና። ኣይዋ። ሙፍሊስ ዝበሃል እንታይ እዩ? ናዓም። ሰብ ዘልም ነይሩ፣ ደረበ ሃዛ፣ ሸተመ ሃዛ፣ ወኣከለ ሃዛ ወከዛ። ኩሉ ስርሑ ዝሉም ነይሩ። ፈክንዲ ምንታይ ጎቦታት ሒዙ እዩ ኣጅሪ ዝመጽእ? ሰላት ኣለዎ፣ ስያም ኣለዎ፣ ገለ ኣለዎ። ላኪን ሸተመ ሃዛ፣ ደረበ ሃዛ፣ ኣኸዝ ማል ሃዛ፣ ነሚማ ድዩ ወላ ፊትና ድዩ ክንደይ ነገር ይገብር ነይሩ። ናዓም። ኩሎም ይመጹ፣ ያ ረቢ ሃዛ ዘለመኒ፣ ካብ ናቱ ኣጅሪ ይውሰድ ይውሰድ፣ ሓታ ኩሉ ኣጅሪ ተወዲኡ ሲ ምስ ተወደአ ፈንየት ሓሰናቱ። ሓሰናቱ። ዳሕራይ ይመጹ መሊሶም። ዝልሚ የብዝሕ ነይሩ። ናይ ወዲ ሰብ ዝልሚ ሕማቕ እዩ። ኣይዋ። ኣብ ኣዱንያ ከለኻ ወይ ክሳምሖ ኣለኻ፣ ገንዘቡ ትመልሶ ኣለካ፣ ሳምሓ፣ ወይ ዝኾነ ነገር ተኸሊስካ ትመውት ኣለካ። ኣይዋ። ኣብ ኣዱንያ ከለኻ። ናዓም። ድሕር የበለኸ፣ ናዓም። ድሕር ተወዲኡ እቲ ኣጅሪ ናቱ፣ ካብ ዘንቢ ናቶም ናብኡ ይኸይድ። ይኸይድ። ኣይዋ። ዳሕራዩ ጥራሕ ፊ ናር ኢሎም፣ መስኣላ። ያ ሃዛ ኣላህ፣ ሙፍሊስ ዒንደ፣ ያ ኣላህ። ፊ ኡመት ኢሎም። ኣይዋ። እዚ እዩ ሙፍሊስ ዝበሃል ናይ ብሓቂ። ናዓም፣ ናዓም። ላኪን ኣሎ ፈዳኢል ኣሎ። ሓደ ሰብ መራ ካብ መጠን ንላዕሊ እቲ ኢማን ናቱ፣ እቲ የቂን ናቱ ገለ ድሕር ኮይኑ፣ ወቲ ዝገብሮ ኸጣእ ሽወያ ዙልሚ ኹን ገለ ድሕር ያኒ ቅልል ዝበለ ኮይኑ፣ ናዓም። ሓታ ረቢ ስብሓነሁ ወተዓላ ነቲ ተዘሊሙ ዘሎ ብገለ የርድዮ። ናዓም። የርድዮ፣ ናዓም፣ ናዓም። የፍትዎ። ኣይዋ። እዚኣ ትሪኣ ዘለኻ ቀስር፣ እንታይ ደኣ ኣላ እዛ ቀስር እዚኣ? እዛ ይብል። ዓባይ ሪሻ። ዓባይ ሪሻ እንዳ ናይ ምንታይ እያ? እዚኣ ሲ ዓፉ ዝበለ እዩ ድወስዳ። ድወስዳ። ኣይዋ። ኻላስ ኣነ ዓፉ ኢለ ኣለኹ፣ ኻላስ ተታሒዝኩም ከይዱ ገለ ዝበሃል ያ ብዙሕ ነገር ናይ ረቢ ፈድልታት ኣሎ። ኣይዋ። ላኪን እዚ ድሕሪ እንታይ እዩ? ናዓም። ድሕሪ እቲ እታ ኢማን፣ ኢማን ድሕሪ ተውሒድ። ተውሒድ፣ ኢማን ፈዕለን። ተልዩ፣ ናዓም። ቀዊ ኢማን ተሊካ። ናዓም። ላኪን ገለ ሽወያስ ከም ሰብ መጠን ሙሉቕ ኢላትካ። ኣይዋ። እዚታት ረቢ ስብሓነሁ ወተዓላ ኢንሻኣላህ የተጃወዝ ዓና። ናዓም። ፈዕለን እዚ ናይ ላኢላሃ ኢለላህ ብልጭኡ ፈዳኢል ናቱ ዘኪርካ እውን ዝውዳእ ኣይኮነን። ኢንሻኣላህ ረቢ ዕምርን ዓፍያን ክህበና ነዚ ዝምልከት ጉዳያት ኢንሻኣላህ በብእዋኑ ክንዝክሮ ኢና። ንሎም መዓልቲ ትሕዝቶና ኣብዚኣ ክንውድእ ኢና። ክቡራት ተኸታተልቲ መደብና ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻኣላህ ኣብቲ ድመጽእ እውን ብኻሊእ ትሕዝቶ ክሳብ ንራኸብ ነስተውዲዑኩም ላህ። وصلى الله وسلم على نبينا محمد، والسلام عليكم ورحمة الله وبركاته.